በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡር አቦና እንኳዕ በሰላም መጻኹም። በድጋሚ እንኳዕ በሰላም መጻኹም። ሓራይ ፈቃደና ኮንኩም ሕቶታትና ክትምልሱልና ናብዚ መጻኹም በድጋሚ ክብረት ይሃበልና አቦና። ሓራይ ቀዳመይቲ ሕቶና ከም መፈለሚ በዓል መንፈስ ቅዱስ እንታይ ማለት እዩ? በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ሓድነቱ ካልኣይ ኣብ ሰለስነቱ ራብዓይ ዘብሉ ኤልሻዳይ ዝኾነ እግዚአብሔር አምላክና ዝኸበረን ዝተመስገነን ይኹን። ወዳኽ ምስገን ንሳውን ዘይተርፍ ቅዱሰ ቅዱሳን ንጽሕቶም ንጹሃን ድንግል ማርያም ክብርን ምስጋናን ንዓብ ፀሓያን ኩሎም ሁርያን እግዚአብሔር በቲ እግዚአብሔር ዝሃቦም ክብርን ጸጋን ክብርን ምስጋናን ንዖም ይኹሎም። ከምኡውን ነዚ መንፈሳዊ ትምህርቲ መንፈሳዊ ቃል ናይ ቅዱስ ቤተክርስቲያንና እትሰምዑ ዘለኹም ድማ ኣብዚ ዘለኹምሞ ሰላምን ፍቕርን ቅሳነትን ናይ እግዚአብሔር አምላክና ምስኩላትና ይኹን። ሕራይ ናብቲ ሕቶ ጽቡቕ ሕቶ እዩ፣ እዋናዊ ሕቶ ዘመኑ እውን ስለ ዝኾነ ማለት ዘመን ባለ መንፈስ ቅዱስ ስለ ዘለና መንፈስ ቅዱስ ማለት እንታይ ማለት እዩ ወይ ድማ በዓለ መንፈስ ቅዱስ እንታይ ማለት እዩ ንዝብል ሕቶ በዓለ መንፈስ ቅዱስ ወይ ድማ በዓለ 50 ጴንጤቆስቴ እንዳተባሃለ ዝበዓል በዓል ማለት እዩ። ድሕሪ ትንሳኤ 50 መዓልቲ ዘሎ በዓለ 50 ተባሂሉ ወይ ድማ በዓለ መንፈስ ቅዱስ ተባሂሉ ይጽዋዕ ወይ ድማ ይንገር ማለት እዩ። ስለዚ 50 ምዃኑ ህየንተ 40 ብሉኡ 50 ዝበለና በዛ 50 እዚ ብዙሕ ምሳሌ ዘለዉ እስራኤላውያን ካብ ግብጽ ምስ ወጹን በዓል ዘብዕሉሉ ዝነበሩ እዚ በዓለ መንፈስ ቅዱስ ዝብል ኣብ ኦሪት በዓል ዝነበረ በዓለ ሰዊት ተባሂሉ ኣብ ሓድሽ ኪዳን ግና በዓለ መንፈስ ቅዱስ ምባል ተተኪኡ ዘሎ ማለት እዩ። ስለዚ በዓለ መንፈስ ቅዱስ ማለት ናይ ክርስቶስ በዓል ኮይኑ ንሐዋርያት ድማ መንፈስ ቅዱስ ዝወረደሎም መንፈስ ቅዱስ ዝተቀበሎም ኣብ ግብረ ሐዋርያት እንድሕር ተመልኪትና ምዕራፍ 2 ዘሎ ቃል ከምዚ ይብለና ቃል በቃሉ ሙራድ መንፈስ ቅዱስ ይብል ኣብ መበል 50 መዓልቲ ድሕሪ ፋሲካ ዝውዕል በዓል ኩላቶም ሓቢሮም ብሓንሳብ ነበሩ። ብሃንደበት ከዓ ከም ሓደ ብርቱዕ ህቦብላ ነፋስ ካብ ሰማይ ድምፂ መፀ ነታ ተቐሚጦምላ ዝነበሩ ቤት እውን መላኣ ልሳናት ሓዊ ዝመስል ድማ ተራእዮም ተማቃቂሉ ኣብ ልዕሊ ነፍሲ ወከፎም ዓለበ። ስለዚ መንፈስ ቅዱስ ንሐዋርያት ዝወረደሎም ዕለት እዩ። ኣቀዲሙ ትእዛዝ ሂብዎም ዝነበረ ኣብ ኢየሩሳሌም ጽንሕ ዝብል ተስፋ ኣቦይ ክሰደልኩም እየ ትመጻናንዒ ኣቦይ ክሰደልኩም እየ ዝብል ቃል ሂብዎም ስለ ዝነበረ መንፈስ ቅዱስ ዘወረደሎም በዓለ 50 ማለት ከዓ መንፈስ ቅዱስ ንሐዋርያት ዝወረዶም ወይ ድማ በዓል ጴንጤቆስቴ እንዳተባሃለ ከዓ ይጽዋዕ ማለት። ስለዚ ብሕጽር ዝበለ ትሕቶ ነዚ ይመስል። አሜን። አቦና በድጋሚ ቃል ሕይወት ይስማዓልና በድጋሚ ቃል ሕይወት ይስማዓልና። ሓራይ ናብታ ካልአይቲ ሕቶ ክንቅጽል መንፈስ ቅዱስ ንመን ወሪድዎም ድሕሪ ክንደይ መዓልቲ ኸ ወሪድዎም? እሺ መንፈስ ቅዱስ ንመን ወሪድዎም ድሕሪ ክንደይ መዓልቲ ንዝብል ኩሉ እኳ እንዳተከፍናያ ንኸይድ ኣለና። ነገር ግን መንፈስ ቅዱስ ንመን ወሪድዎም ተራእተልና ነቶም ደቂ መዛሙርቱ ናይ ጎይታ እዚ ክንብል ከለና ሐዋርያት ጥራይ ኣይኮነን። እንታይ ዳ ኣብታ ቤተሳ ዝነበሩ ቅዱሳት አንስት ነይረን እተን 70 ኣርዲእቲ ነይሮም 72 ኣርዲእቲ ነይሮም ብሓፈሻ ነቶም 120 ቤተሰብ ናይ ጎይታ መንፈስ ቅዱስ ወረደሎም ኣብ ክንደይ መዓልቲ ድሕሪ ዕርገት 10 መዓልቲ ካብ ትንሳኤ ከዓ ድሕሪ 50 መዓልቲ መንፈስ ቅዱስ ወረደሎም ማለት እዩ። ስለዚ መንፈስ ቅዱስ ግን መን እዩ እንተራእተልና እቲ መንፈስን ቅዱስን ዝብል ፈላሊና ክሪኦ ጽቡቕ እዩ ማለት እዩ። ስለዚ መንፈስ ቅዱስ ካልኦት መናፍስቲ ብዙሓት ከም ዘለዉ ቅዱስ ዝብል ግን ንኩሉ ዝኣስሪ መንፈስ ብዙሓት መናፍስቲ ኣለዉ። ናይ ሓሶት መንፈስ፣ ናይ ቅትለት መንፈስ፣ ናይ ዝሙት መንፈስ፣ ናይ ስርቂ መንፈስ፣ ናይ ሕማቕ ሓሳባት መንፈስ ብዙሓት መናፍስቲ ኣለዉ። ገላፂ መንፈስ ከዓ ኣሎ። ምክንያቱ እታ ማርያም 7 መናፍስቲ ዝነበሩላ ጎይታ ውፃላ እንብላ ቤተክርስቲያንና ብዙሓት ዝዓይነቶም ናይ ሓጢኣት መንፈስ ዝነበሮም ማለት ካብዞም መናፍስቲ እዚኦም ንኽፈልግን መንፈስ ቅዱስ ማለት ከዓ ሓደ ካብ ስላሴ ንዛረበለና ማለት እዩ። ንሱ ከዓ መኒ እግዚአብሔር መንፈስ ቅዱስ ማለት እዩ። እግዚአብሔር ኣብ እግዚአብሔር መንፈስ ቅዱስ ማለት ከዓ ፍሉይ ንጹህ ሓያል ብርቱዕ ዝብል ትርጓሜ ዘለዎ ኮይኑ መንፈስ ቅዱስ ማለት ከዓ መጸናንዒ ነዛዚ መስተፍሲ ንዓና ድማ ዝቅድስን ዝባረኽን በቲ ዝግባእ ምስ እንጥቀመሉ ምስ እንመላለሰሉን ማለት። ስለዚ እቲ መንፈስ ዝብሉ ንባዕሉ ክንፈልዮ ከምቲ ኣብ ሉቃስ ወንጌል ምዕራፍ 1 ፍቕዲ 4 ገሊጽ ዘሎ ወመልአ መንፈስ ቅዱስ ላዕሊ ኤልሳቤጥ እዩ ማለት። መንፈስ ቅዱስ ናብ ኤልሳቤጥ እንታይ ገበረ? መላአ ኢሉ። እንታይ ዓይነት መንፈስ ይግን? እቲ ገላጽ ዝኾነ መንፈስ ምክንያቱ ኣደ ኣምላኽ ምዃና ዝፈለጠ
እቲ ኣብ ማህፀና ዘሎ ድማ ጎይታ ምዃኑ ዝፈለጠ ኣብ ማህፀን ቅድስት ኤልሳቤጥ ዝነበረ ድማ ቅዱስ ዮሐንስ ንጎይታ ከም ዝሰገደሉ ወመልአ መንፈስ ቅዱስ ማለት ከዓ ምስጢር ተገልጸላ ማለት እዩ። ስለዚ ንሐዋርያት መንፈስ ቅዱስ ወሪድዎም መሊእዎም ክንብል ከለና ዘጸናንዖምን ካብ ፍርሓት ናብ ትብዓት ዘምጽኦምን ከምኡ ከዓ ብውሑድ ቋንቋ ዝዛረቡ ዝነበሩ ብብዙሕ ቋንቋ ንዝተፈላለየ ሰባት ክረድኡ ከም ዝኽእሉ እዚኦም ሰብ ገሊላን እንታይ ኢሎም ሰኺሮም እዮም ጉዕሽዋ ሰትዮም ደኾን ሰኺሮም ኢሎም ማለት ነገር ግን መንፈስ ቅዱስ እዩ ተገሊጹሎም እምበር በቲ ሰዓት ንሱ ጉዕሽዋ ክስተ ኣይከኣልን ማለት እዩ። ስለዚ መንፈስ ቅዱስ ድማ ገላፂ ዝኾነ መባራትዕ ዝኾነ ከምቲ ኣብ ቅዳሴና ንብሎ ወቡሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ጰራቅሊጦስ መንፈስ ቅዱስ መጽንዕናን መንጽሂናን መቐደሲናን መባረኺናን ማለት እዩ። ስለዚ ንሐዋርያት ወረደ መንፈስ ቅዱስ ላዕለ ሐዋርያት እንዘጉባን እሙንቱ ውስተ አሐዱ ቤትና ንብላ ኣብ ናይ ሊጦን ናይ ሰንበት ዘሎ ማለት ስለዚ መንፈስ ቅዱስ ሐዋርያት ተኣኪቦም ከለዉ ኣብታ ቤት ከለዉ ምስቶም 72 ኣርዲእትን 36 ቅዱሳት ኣንስትን ከለዉ ተኣኪቦም መንፈስ ቅዱስ ኣብ ልዕሊኦም ከም እሳት ከም ሓዊ ኮይኑ ወረደ እዩ ማለት እዩ። ስለዚ መንፈስ ቅዱስ ንመን ወሪድዎም ንመን እንተዳእልና ነቶም 120 ናይ ጎይታ ሰዓብቲ ደቂ መዛሙርቱ ዝነበሩን ከምኡ ከዓ ካብ ትንሳኤ ድሕሪ 50 መዓልቲ ካብ ዕርገትካ ድሕሪ 10 መዓልቲ ኣብ ጽርሐ ጽዮን ኣብ ኢየሩሳሌም ከም ዝወረደሎም ማለት እዩ። አሜን። ክቡር አባና ቃል ሕይወት ይስማዕልና ብድጋሚ ብትህቡና ዘለዎም ቃል እግዚአብሔር ብጣዕሚ ዕጉባት ኢና። ሓራይሺ ናብሳሰይ ትሕቶ ክንቅጽል መንፈስ ቅዱስ ብሓዊ ይምሰል እዩ ንምንታይ ምግላጽ እዩ እንታይ ምግላጽ እዩ? እሺ ጽቡቕ ሕቶ እዩ። መንፈስ ቅዱስ ብሓዊ ይምሰል ወላብ ቅዳሴ ማርያም ኣብ እሳት ወልድ እሳት መንፈስ ቅዱስ እሳትና ንብል ስለዚ ኣብ እሳት ወልድ እሳት መንፈስ ቅዱስ ካ እሳት እዩ ንዝብል ብምንታይ ብሓዊ ተመሲሉ ተዳተልና ማቴዎስ ወንጌል ምዕራፍ 3 ዘሎ ቃል ብዛዕባ ጥምቀት ዝተነገረ ናይ ጎይታ ክንርኢ ንኽእልና ማለት እዩ። ስኻ ከምዚ ይብል ምሳሌያዊ ማለት እዩ ሓዊ ኢሉ ናይ መንፈስ ቅዱስ ምሳሌ እዩ። ሓዊ ሙሉእ እዩ መንፈስ ቅዱስ ድማ ሙሉእ ስለ ዝኾነ ምክንያቱ ምልኣቱ ንምግላጽ ብሓዊ መሲልዎ ኣሎ። ሓዊ መጀመርታ ክነድድ ከሎ ብመጠን እዩ ዳሕራይ ግና ብዕንፀይቲ እናተቃጸለ ይብርትዕ። መንፈስ ቅዱስ ድማ መጀመርታ ብጥምቀት ክወሃብ ከሎ ብመጠን እዩ ዳሕር ግና ብተግባር እናተገልጸ ከዓ ይኸይድ በብንእሽተይ ይወሃበካ መድሓር ከዓ እንዳዓበየ ከዓ ይኸይድ ማለት እዩ። ስለዚ መንፈስ ቅዱስ ተሓደ በዚ ምሰል ብኸላይ ከዓ ሓዊ ጣዕሚ ኣለዎ ማእዛ ይህብ ኢሉ መንፈስ ቅዱስ ከዓ ጣዕሚ ጸጋ ማእዛ ጸጋ ይህብ። ስለዚ ጣዕሚ ኣለዎ ጸጋ ኣለዎ። እሳት ብመጠኑ ንዝሞቆ ህይወት እዩ ብዘይ መጠኑ ንዝቐርቦ ግና የቃጽል እዩ። መንፈስ ቅዱስ ከዓ ብዝግባእ ንዝምርምሮ ህይወት ይኾኖ ብዘይ ግባእ ንዝምርምሮ ግና ይቐዝፎ ማለት እዩ። ስለዚ በዚ ምክንያት መንፈስ ቅዱስ ዝቐዝፍ ምዃኑ ፈራድ ምዃኑ መን እግዚአብሔር መንፈስ ቅዱስ ብዛዕባ እግዚአብሔርና ነዛረብ ዘለና ማለት እዩ። ስለዚ መንፈስ ቅዱስ ብሓዊ ብብዙሕ ይምሰል ካብቲ ብውሑድ ከዓ በዚ ምሳሌ እዚ ይምሰል ማለት እዩ። አሜን። ብድጋሚ አቦና ክብረት ይሃበልና ሓራይ ናይዚ ኩሉ ክትምህሩና ጸናኹም ብድጋሚ ክብርን ምስጋናን ይኹነን እግዚአብሔር። እሺ ሓራይ ትድምህር እግዚአብሔር እዩ ከም ትብሉና ሓራይ ኣጠቃልል ኣቢልኩም በዚ ናይ ለማዓንቲ ንዓና ከም ክርስቲያን መጠን ከመይ ናይና ተጸጋ መንፈስ ቅዱስ ክንሕልዎ ዘለና እንተተጓዓዝና በይነይ ክውስኸና ዝኽእል እስከ ኣጠቃልል ኣቢልኩም አቦና። እሺ ጽቡቕ ሕቶ እዩ። ምክንያቱ በዓለ መንፈስ ቅዱስ ምውራድ መንፈስ ቅዱስ እንተዳተልና እቲ ዘለና ጸጋ በ40 በ80 ዝተቀበለናዮ ውልድነት ጸጋ መንፈስ ቅዱስ ሒስናን ዓቂብናን እንተዳ ተመላሊስናሉ እንተዳ ኸይናሉ ካው ዝዓብ ጸጋ ነገር የለን። ምክንያቱ ጸጋ በብንእሽተይ ዘይንጾም ተሊና ክንጾም ዘይንሰግድ ተሊና ክንሰግድ ቤተክርስቲያን ዘይንመጽእ ተሊና ክንመጽእ አስራት ወኽራት ዘይነውጽእ ተሊና ክነውጽእ ነፍስና ክትባረኽ ነፍስና ክትቅደስ መንፈስ ቅዱስ ከዓ ክመልኣ ማለት እዩ። መንፈስ ቅዱስ ዘለዎ ሰብ ሕማቕ ኣይዛርብን። መንፈስ ቅዱስ ዘለዎ ሰብ ንሰብ ክፉ ኣይገብርን። መንፈስ ቅዱስ ዝሓደረ ሰብ ከመይ መንፈስ ቅዱስ ዓዲልዎ ኢና ንብልካ ጥዑም ቃል ከውፅእ ከሎ ብጽቡቕ መንገዲ ብጽቡቕ ህይወት ክመላለስ ከሎ ማለት እዩ። ስለዚ መወዳእቱ ብመንፈስ ቅዱስ ዝተማልኣና ክንከውን እንድሕር ኮይና ቃሉ ብምስማዕ መጽሓፍቱ ከዓ ብምንባብ ናብ ቅዱስ ቤቱ ከዓ ብምምጻእ ኣብ ዝነፍስ ወከፍ ዘለናዮ ቦታ ዓለማት ቃል እግዚአብሔር ክንሰምዕ ሰላም መራኸብ ብዙሕ ትምህርታት ይወሃበና ኣሎ ማለት ስለዚ ንሕና ግን መንፈስ ቅዱስ እንተዳ ዘይብልና ኮይኑ እቲ መንፈሳዊ ህይወት አባና እንተዳ ተኮይኑ እመን ብየ ወእመኑ በአብየ አነ ወአብ አሐድ ነን እነሆ በአይ እመኑ በቦኻ እመኑ አነን አቦን ሓደ ኢና ኢሉ ማለት
ስለዚህ እቲ መጻናንዕ መንፈስ ቅዱስ ከሰደልኩም ክልእኽልኩም የዝበሎ ምስኦም ነይሩ ምስ ሐዋርያት ነይሩ ካብ ሐዋርያት ግን ተፈልዩ ጎይታ ከይድዎም ማለት ስለዚህ ንሕና ድማ እቲ ጸጋ ረኺብና ዘለና እቲ ጸጋ ተዋሂብና ዘሎ ዓቂብናዮ ክንከይድ ይግብአና ማለት እዩ ነዚ ጸጋ ዝከይሓዝና ጽባሕን መንግስተ ሰማያት ክንወርሳ ኣይንኽእልና ምክንያቱ ጸጋናት ተቐንጢጡ ጸጋናት ተገፊፉ ብዝሙት ንመላለስ ተልና ብሓሶት ንመላለስ ተልና ብስርቂ ንመላለስ ተልና ብቕትለት ንመላለስ ተላልና ኮይና ንሰባት ሕማቕ ፍርዲ ንፈርድ ተዳእተልና ኮይና ንሰባት እውን ንሓምን ተዳእተልና ኮይና ናይ ሕሜት መንፈስ ተዳእለና ኮይኑ ናይ ሕሜት መንፈስ ካባና ክንውፅእ ኣለና ናይ ዝሙት መንፈስ ተዳእተለና ናይ ዝሙት መንፈስ ካባና ክንውፅእ ኣለና ንሰብ ሕማቕ ብምግባር ሕማቕ ግበር ዝብል መንፈስ ተዳእተለና ነዚ መንፈስ ካባና ክንውፅእን ክንርሕቆን ይግብአና ማለት ክልተ ቃል ክልተ ዝመላሓሶም ዘይኮና ክንከውን ዝግብአና ሓደ ዝመላሓሶም ሓደ ዝልቦም ሓደ ዝቃላትና ክንከውን ይግብአና ሰባት ሎሚ ምሳኻ ካልእ ዛረቡ ብድሕሪኻ ካልእ ዝብሉኻ ስለ ዝኾነ ማለት ስለዚ እዚ ከዓ ክልተ ሰባት ንኸውን ኣለና ማለት ነገር ግን ሓደ ሰብ ክንከውን ይግብአና ማለት ብመንፈስ ቅዱስ ዝተመላእና ክንከውን ቅዱስ ቤተክርስቲያንና ሓደራ ትብለና ስለዚ እቲ ኣብ ሐዋርያት ዝወረደ መንፈስ ኣባና እውን ኣሎ ክርስቶስ ጸጋ ሂብናይ ክርስቶስ ክብሪ ሂብናይ ክርስቶስ ልዕልና ሂብናይ ኩሉ ሂብናይ ስለዚ ነቲ ኩሉ ተዋሂብና ዘሎ ከዓ እንታይ ክንገብሮ ኣለና ማለት ክንጥቀመሉን ክንዕቅቦን ይግብአና ማለት እዩ አሜን ብድጋሚ በና ቃል ሕይወት ይስማዕና በድጋሚ ቃል ሕይወት ይስማዕና ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር